ጓል ንጉስ እያ ኩሉ ከም ድላያ ኩሉ ሓቲታ ትረክብ ኣብ ግዛኣት ኣቦኣ ኩሉ ዝሰልታ ነዚ ዝለመደት ቆልዓ ሓደ ምሸት ኣብ በረንዳ ኮይና ኣብ ሰማይ ንወርሒ ምስ ከዋኽብቲ ደሚቓን ጸቢቓን ረኣየታ። ብኣ ተመሲጣ ድማ ባሃገታ ከም ዝለመደቶ ድማ ጫጭ ኢላ በኸየት። ኩሉ ዝኽእል ኣቦኣ ነታ ወርሒ ከምፃላ ክህባ ብኽያታ ነቲ ገዛ ረበሾን ንጉስን ዓሳክሮም ምኑዓት ናይታ ቆልዓ ተሰናቢዶም ተኣከቡ። እንታይ ኮንኪ ኢሎም ድማ ሓተትዋ። እናተነኽነኸት ናብ ሰማይ እናመልከተት ንወርሒ በጻብዕታ ኣብ ማእኸላ እናንኮረት ነዚኣ ደልየ ሃቡኒ በለቶም። ንጉስን ኣማኽርቱን ዓሳክሩን ሰንቢዶም ኩሉ ዝለመደት ጓል ንጉስ ነቲ ዘይከኣል ኣዘት ካብ ምድሪ ዘሎ ኩሉ መንዚዖም ከምጽኡላ ዝኽእሉ ካብ ሰማይ ሓፊሶም ከምጽዋ ዘይክእሉ ወርሒ ብኸመይ ኣምጺኦም ክህብዋ ብንምዓታ ተጨነቑ። ጓል መግቢ መብላዕ ኣብያ ድቃስሚን ተሓሪማ ምስ ወርሒ ፍቕሪ ሒዝዋ ካብ ከዋኽብቲ ተመንዚዓ ኣብ ኢዳ ክትህሉ ተመንያ። ንጉስ ብኹነታት ዘፍቅራ ጓሉ ተጨነቐ። ብናቱ ምጭናቕ ድማ ተኸታተልቱ ተጨነቑ። ዘይከኣል ንጉስ ከም ንጉስ ዳዊት ውላዱ ከይስእን ኣብ ሓመድ እፈው በለ። ሓደ ካብቶም ኣማኽርቱ ሓሰበ፣ ሓሳብ ድማ ፈጠረ። በለ ድማ እዚ ዘይከኣል እዩ፣ ከመይ ከም ዝከኣል ትሕብረና ግን እታ ዝሓሰበታ ጓል ንጉስ እያ። ብኸመይ ከም ነምፃላ ዘይንሓታ እዚ ከመይ ከም ዝከኣል እሳ መንገዲ ይህልዋ ንህተታ። ንወርሒ ብኸመይ ከም ዝጭብጥዋ ኩሎም ተጠቓመጡ። ኩሉ ዘለዎም መጠበሪ ሓሳባት ስለ ዝጸንቀቑ ዘለዎም ኣማራጺ እቲ ለባም ኣማኻሪ ዝበሎም ጥራይ እዩ። ተሰማምዑ ተባሃሉ ድማ ብኸመይ ከምጽኡላ ክሓትዋ ነታ መግቢ ዝተሓስመት ካብ ድቃስ ዝረሓቐት ምጭውቲ ተጸጊዖም ከምዚ በልዋ፣ ነዚ ዝብልክዮ ክነምጻልኪ ተሰማሚዕናስ ተበጊስና ኣለና፣ ግን እታ ዝብልክያ ወርሒ ኣበይ ድያ ዘላ በልዋ። ንሳ ድማ ምስ ብኽያታ ኣበይ ከም ዘላ ነጊራቶም ኣብ ካንሸሎኦም ኣብ ዘላ ሽባኻ ርሕቕ ኢላ ተንጠልጢላ ከም ዘላ ሓበረቶም። እቲ ልባም ሕቱ ቀጸለ ብምንታይ ድያ ተሰሪሓ በላ። ሕጂ እውን ንብዓታ እናደረዘት ብብሩር ከም ዝተሰርሐ ብርግጽነት ነገረቶም። ካብ ጭንቀቶም ተናገፉ። እታ ዝሓሰበታን ተመነየታን ወርሒ ኣብ ከምዚ ዝበለ ቀረባ ቦታ ብምህላዋ በሊ ጽባሕ ክነምጻልኪ ኢና ኢሎም ንብዓታ ደረዙላ። ኣንጊሆም ብጻዕዳ ብሩር ከባብ ወርሒ ኣስሪሖም ህያብ ሃብዋ። ጓል ንጉስ እውን ተሓጐሰት፣ ተፈንጨሐት። ዝተመነየታ ወርሒ ረኸበት፣ ገጻ ብሓጎስ ተወልዐ። ንምሸቱ ግን ኣብ በረንዳኣ ነታ ወርሓ ጨቢጣ እናነጠረት ነታ ሓቀኛ ወርሒ ኣብ ሰማይ ረኣየታ። ከም ዝዕሸዋ ተረዲእዋ ነታ ናይ ብሩር ወርሒ ደርብያ ብኽያታ ቐጸለት። ኩሎም ተኣከቡ። ሕጂ ኸ እንታይ ኮንከ ኢሎም ሓተትዋ። ነታ ኣብ ሰማይ ዘላ እናመልከተት ነታ ዝበልኩም ወርሒ ኣየምጻኹምለይን እታ ዝደለኽዋ እንህት በለቶም። ናብታ ወርሒ እናመልከተት ሕጂ እውን ሓበረቶም። ንጉስ እውን ተጨነቐ። እቲ ለባም ልቦንኡ ኣይረሓቑን፣ ተረጋጊኡ ዘምጻናልኪ እታ ዝበልክና ወርሒ እያ። እዚ ኣብ ቅድሚኺ ዘሎ ሽባኻ ቆጽልታት ምስ ቆረጽካዮ እንታይ ይኸውን ኢሎ ሓተታ። ንሳ ድማ ማይ ምስ ረኸበ መሊሱ ይጥጥዕ ኢላ መለሰትሉ። በሊ እታ ወርሒ እውን ከምኡ እያ። ትማሊ ካብ ቦታ ምስ ወሰድናያ ከምቲ ሽባኻ ዝበቁል ሰዊን በቑላ እያ። ሕጂ እውን ነቲኣ ክነምጻልኪ ንኽእል ኢና፣ ግን ጽባሕ ኸዓ ካልእ ክጥጥዕ እያ በላ። ኣመነት ነታ ሰንደወታ ናይ ብሩር ወርሒ ሓጐፈታ፣ ተሓጐሰት። እታ ክትምነያ ዝቐነየት ወርሒ ንሳ እያ ኢላ ሓቝፈታ ናብ መደቀሲኣ ኸዳት። ንሰባት ዝደለይዎ ዝብህግዎ ዝኣምንሉ ሓሳባት ተጋጊኻ ኣይከኣልን እዩ ፈጺሙ ዘይከውን እዩ ቅድሚ ምባልና እስኪ ብናቱ ኣተሓሳስባ ከመይ ከም ዝከኣል ንሕተቶ። ብመንገድና ብናትና ሓሳብ ጥራይ ምስ ፈረድናዮ ኢና ወርሕና ንስእን። ናይ ገዛእ ሓሳባትና ምሩኽ ኣይንኹን ይብል ኣነ። ንሰብ ሓሳቡ ምስ ሰማዕናዮ እቲ ከቢድ ዝበልካዮ ይፈኩስ። ሓርቢትካ ክትምለሶ ዘጸግመካ መዓልታዊ ተግባርካ ይኸውን። ጥራይ ሓሳበይ ግበር፣ ብመንገደይ ተኣዘዝ ኣይትበሎ ወርሑ ዕድዕቕፎ ቀሊል እዩ። ሓደ ሰብ ፍሓተርተር ክብል ክንሪኦ ኸለና ኣታ እንታይ ዝገብር ዘሎ እዚ ኮ በይኑ እዩ ዓለሙ ሓጅስ ከዚ ብኸመይ ይከኣል ኢልና ነቋሸሉ። ግን ንሕተቶ ዕላምኡ ብኸመይ ይጭብጥ ናቱ መንገዲ ኣለዎ።